ሰላም፣ ከመይ ውዒልኩም? ዶክተር፣ ከመይ ውዒልካ? ዶክተር ዲኻ? ዶክተር። ኣቤት። ዶክተር፣ ዓይነይ ወላ ሓንቲ ርእየኒ ዘለኹ። ዶክተር ኢኻ። ዓይነይ ርእየኒ ዘለኹ። ሓንሳብ እንዶ ወላ ሓንቲ ርእየኒ ዘለኹ። ሕራይ እንዶ ሓንሳብ ተረጋጋእ በጃኻ። እሞ ሓንሳብ። ምርኣይ እንዲ ኣቢና ዓይነይ። ሓንሳብ እሞ፣ ደሓን፣ ሓንሳብ። ተረጋጋሙ ሓንሳብ፣ እንታይ ኣጋጢሙ? ዶክተር፣ ሓደጋ የጓኒፍዎ። ሕጂ እንደ ሃንደበት እዩ ከምኡ ዝብለኒ ዘሎ። ዓይነይ ኣይርእየኒ ኸኣ ብለኒ ኣሎ። እንታይ ራእይካ ኣሎ? ጸልማት። ወላ ሓንቲ ርእየኒ ዘለኹ ዶክተር። ኦኬ፣ እንታይ ትብል ኣብ ቅድሜኻ? ወላ ሓንቲ። ኣንታ ሲና፣ ኣነ ወላ ሓንቲ ክትርእየኒ ኣለኻ እሞ፣ ንዓይ ክትርእየኒ ኣለኻ? ኣይርእየክን ዘለኹ፣ ወላ ሓንቲ ርእየኒ ዘለኹ፣ ኩሉ ጸልማት ዘሎ። በቃ፣ ጸገም የለን። ወላ ሓንቲ የለን። ኦኬ፣ ሳይ ገብረካ እሞ ሓንሳብ ቸክ ገብረካ እንዴ? እንታይ ትርኢ ኣለኻ? ኣጆና፣ ምንም ሳይኮነ፣ ደሓን ምርመራ ገብሮ ኢና። ጸልማት ዘለኹ፣ ወላ ሓንቲ ርእየኒ ዘለኹ። ምርመራ ገብሮ ኢና። ምንም ሳይኮነ። ወላ ሓንቲ ርእየኒ ዘለኹ ኣነ። እስከ በዚኣ ቸክ ገብረካ እሞ፣ በዚኣ ሳይ ገብረካ። እዚኣ እሞ ክንፍትኖ እሞ፣ ክሪኣ እሞ እዚኣ ክንፍትኖ ኢና እሞ። እዎ። ደሓር፣ እቲ ውፅኢት ክንረኩም ኢና፣ ካብኡ ከዓ ንኸይድ ማለት እዩ። ኦኬ፣ ቁሩብ ናብዚ ቅረብ። ናበይ? ናብዚ ቅረብ፣ ና፣ ናብዚ። ኦኬ፣ ኣቕርቦ። ቁሩብ ድንን በል። ንፉዕ፣ ድንን በል። ኣብኣ ሓዝ፣ ሓሺ። ቅንዕ በል እሞ፣ ቅንዕ በል። ብዝገበሩልካ መርመራ፣ ወላ ሓንቲ ጸገም ኣይረኣኹልካን ኣለኹ። ዶክተር። ንዓይ እውን ክሳይ ኮይኑ ኣሎ። ንዓይ እውን ገሪሙኒ ኣሎ። ዓይነይ እኮ ወላ ሓንቲ ርእየኒ ዘለኹ፣ ጸልሚትኒ ኣሎ ኩሉ ነገር። ወላ ሓንቲ ነገር እሞ ክህሉ ኣይክእልን እዩ። ንዓና እውን ገሪሙና ኣሎ። ገለ ነገር ክህሉ ኣለዎ። ጸልማት ዘሎ፣ እዚ ኩሉ ጸልማት ዘሎ፣ ወላ ሓንቲ ርእየኒ ዘለኹ ኣነ። ንዓይ ከምዚ ዓይነት ክሳይ ኣጋጢሙ ይፈልጥን እዩ። ተረጋጋእ፣ ህድእ በሉ እሞ ንዝያዳ ምርመራ፣ ንዶክተር ሰላም ክጽውዓ እንዴ? እዋ። ዝያዳ ንስኻ ሳይ ክገልጾ ትኽእል፣ ንዓ ክትጽውዓ እሞ። ዶክተር፣ በጃኻ። በጃኻ፣ እንታይ ኮይኑ? በጃኻ። ንዓና እውን ጠፊኡና ኣሎ እቲ ጉዳይ፣ እንታይ ዝኾነ፣ ግን ዝያዳ ስፔሻሊስት ዝኾነ ሰብ ክሳብ ትገብረካ እያ። ዝያዳ ምርመራ ትገብረልካ እያ። ሕራይ፣ በጃኻ ዶክተር። ሕራይ፣ ሕራይ፣ ኣዛርባ እሞ በጃኻ። ሕራይ፣ ጸውዓልና። ወላ ሓንቲ ነገር ኣለኹ። ተረጋግኡ፣ ክመጽያ ዝያዳ ንሳ ትገብረኩም እያ። ንሳ ክንዘራረብ እሞ። እሺ? ሕራይ። ወይ። ዶክተር። እቲ ዝግበር ምርመራታት ገይረ ኣለኹ። ኣነ ግብሪ ሓንቲ ውፅኢት ክርእየካኩም እሞ ዝያዳ ዶክተር ሰላም ትበሃል። ሰላም፣ ሰላም ከመይ ዶክተር። ውዒልኩም? ዶክተር፣ ከመይ ውዒልኩም? ደሓን ዶ ውዒልኩም? እግዚኣብሔር ይመስገን። ዶክተር ሰላም እበሃል። ሰላም። እንታይ ተረኺቡ? ዶክተር ሰላም፣ ወላ ሓንቲ ርእየ ዘለኹ፣ ዓይነይ ኣብዩኒ። ጸልማት ጥራይ ዝረኣየኒ ዘሎ። ህድእ እሞ በል፣ ህድእ በል፣ ህድእ በል። ምንም ኣይረኣየካን ኣሎ? ወላ ሓንቲ ይረኣየኒ ዘሎ ዶክተር። ወላ ሓንቲ ርእየ ዘለኹ። ኢደይ ኣይትርእዮን ኣለኻ፣ ብፍጹም ወላ ሓንቲ። ቅድሚ እቲ ኣክሲደንት፣ ቅድሚ እቲ ሓደጋ ምንም ሽግር ኣይነበረካን እያ ዓይኒ? ኧረ ኣይነበሮን። ወላ ሓንቲ። ጽቡቕ ኢኻ ትርኢ ነይርካ? ዓይነይ ጽቡቕ ይሰርሕ ነይሩ፣ ጽቡቕ እየ ዝርኢ። ዓይነይ ጽቡቕ። ኣነ ሓወይ፣ እስቲ በል፣ እስቲ ክርእየካ ጽናሕ እሞ። ንስኺ ከ እንታይ ትርኢ ኣለኺ ዶክተር? ኣነ ምንም ኣይረኣየንን ኣሎ። እስቲ በዚኣ ኸኣ ክርኢ። ኦኬ። ገጽካ እሞ ንቕድሚት ቁሩብ ቁሩብ ቅርብ በል። ቅርብ በል። ሕጂ ንታሕቲ ቁሩብ ድንን በል። ድንን በል። ኣብ መንከስካ። ድንን በል። እወ፣ እወ። እስቲ። ኣጆኻ። ምንም ሽግር ኣይተራእየንን ኣነ። እንታይ ደኣ ኣሎ እቲ ዶክተር? ምናልባት ደም ዶ ምናልባት መሊኡ ከይከውን ኢለ ሓሲበ ነይረ። ዝነደረ ነገር ከይህሉ ኢለ እሞ ወላ ሓንቲ ነገር ኣይረኣየንን ኣሎ። ኣብ ንሪኦ ብዝሰራሕናዮ ወላ ሓንቲ ነገር ኣይጎደለን። ዝነጥብ ገለ ነገር የብልኩምን? እንታይ እሞ ኢልና ክነንጥበልካ? ከምዚ ኢና ክንበካ እንታይ ኢልና ክነንጥበልካ? ሕጂ ክንፈልጦ ኣለና እቲ እንታይ ኣጋጢሙካ፣ ክንፈልጦ ስለ ዘለና። እወ። ነቲ ቃንዝኡ መዐገሲ እኳ ቁሩብ ገለ ነገር ናይ ቃንዛ መድሃኒት ክንበካ። ምንም ሽግር የለን እሱ። እሱ ናይ ቃንዛ መድሃኒት ክንገብረልካ፣ ክንበካ። ስምዓያ። ምናልባት ናይ ነርቭ ሽግር ከይከውን፣ ካብቲ ኣክሲደንት ዝመጸ ናይ ነርቭ ሽግር ከይከውን MRI ሞ ንግበር፣ ብድሕሪ MRI ንዘራረብ። ሕራይ። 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 ኣጆኻ፣ ኣጆኻ ዝብሎ። ዋይ። ኣጆኻ። ወሲድካዮ ዶ? መድሃኒት ወሲድካዮ ዶ? ናይ ቃንዛ? ወሲደ። ሎማ ምሽ? ወሲደ፣ ግን ገና ወላ ሓንቲ ሰርሐለይ ዘሎ። ሓንቲ ሰርሐካ ኣሎ? ሰርሐለይ ዘሎ። በቃ። የን ትቕንዞ ኣለኻ? ትቕንዞ ኣሎ። ካብ ዝበርትዕ ናይ ፈውሲ ክንእዝዘሉ። ክንእዝዘሉ። ጽቡቕ ዜና ኣይኮነን ሒዝናልኩም መጺና። ዋ። እዋኒ፣ ጽቡቕ ዜና ኣይኮነን። በቲ ዝረኣናዮ፣ በቲ ናይ MRIን ሪዛልት ከም ዝረኣናዮ፣ እቲ ሽግር ኣብ ሓንጎልካ እዩ ዘሎ። ኣብ ሓንጎልካ ነርቭ ተተንኪፉ ኣሎ። እሞ ናይ ሓንጎል ዶክተር ዘድኒ። ዝከኣል ነገር ኣይኮነን። ድሕሪ ሕጂ ክትርኢ ትኽእል እዋ። ክትርኢ ትኽእል? ዶክተር። ሕጂ ዋላ እንተሰደድናካ እውን ዝሕክመካ ሰብ፣ ዋ። ከዕርየልካ ዝኽእል ሰብ የለን። በቃ። ዶክተር። ዶክተር ኣይርእን እኮ እየ ክትብል ዓይነይ እኮ ጸልሚቱ እዩ ዘሎ። እዋ። ወላ ሓንቲ እኮ ኣይርእን ዘለኹ። እወ፣ ርድኣኒ እንዲ ወኒ፣ እንታይ ክንገብር? እንታይ ገለ ግበሪ፣ ንእሽቶ ሓወይ እኮ እዩ። ወኒ፣ ወኒ። ዶክተር። ህድእ እሞ በሊ፣ ህድእ በሊ፣ እስኺ ህድእ በሊ፣ እስኺ ህድእ በሊ። እሞ ድበልክዮ ናይ ሓንጎል ዶክተር ከ? ዋላ እሱ ከ? ናይ ነርቭ ነገር እንዲ፣ ናይ ነርቭ ሕማም እንዲ፣ ናይ ነርቭኻ እዩ ተተንኪፉ ዘሎ። እዋ። ስለዚ ሲ፣ ኣታ ዶክተር በጃኹም ገለ ግበሩ። ዘመኑ ጸልሚቱ ኣሎ እኮ እዩ ዘሎ። ሕጂ ንዓና ልዕሊ ዓቕምና እንዲ፣ ንሕና እቲ ዝግባኣና ጌርና ኣለና። ዋላ ሓንቲ። በቃ፣ ብዙሕ ኣይትድከሙ። እሱ እዩ ዘሎ እቲ ውፅኢት። ኣታ ዶክተር። በጃኹም ገለ ግበሩ፣ በጃኹም። ኣንቲ በጃኺ። ስራሕና እንድዩ። ክንገብር ተንኽእል ዳ ገበርና እኳ እንጀርና ደስ በለና። ግን ልዕሊ ዓቕምና እዩ ክገብሮ ይክእልና። ክግበር ዘይክእል ኮይኑ እምበር፣ ዋላ ሓንቲ ክግበር ዝከኣል ነገር የለን። ዋላ ሓንቲ ክግበር ዝከኣል የለን። በቃ ድሕሪ ሕጂ ኣኺሉካ እዩ። በቃ? ድሕሪ ሕጂ ጸልማት በቃ። በቃ። ከምዚኣ ኢኻ ክትኸውን። ክዓውር ማለት እዩ? እግረይ፣ ኣታ እግረይ፣ እግረይ። እንታይ ኮይኑ? እግረይ። ብጣዕሚ ቃንዛ ኣለዎ እግሩ፣ በጃኹም። እግረይ። እንታይ ኮይኑ? እንታይ ኣጋጢሙ? ሓደጋ ኣጋጢምዎ እዩ። እግረይ። መዓልቲ ሕክምና እየ ውዒለ ናይ ዓይኑ። ሕጂ ኸኣ እግረይ ይብለኒ ኣሎ፣ በጃኹም ገለ እባ ግበሩ፣ በጃኹም እባ ገለ ግበሩ። ሕራይ፣ ኣብታ ቀዳሚት ዘላ ክፍሊ ኣብኡ ውሰድዮ። ዋይ፣ እግረይ። ከም ብሓድሽ ንገረኒ እስኪ፣ እንታይ ኮይኑ? እግሩ ብጣዕሚ ቃንዛ ኣለዎ። ብጣዕሚ ቃንዛ ኣለዎ። ኣታ ዶክተር። ኣየናይ እግሩ? ክልቲኡ። ክልቲኡ፣ ክልቲኡ እግረይ፣ ክልቲኡ እዩ። ኣታ። በጃኻ እባ ዶክተር ገለ ግበርና እግሩ። ኣታ ገለ ግበርታ። ሰቲ ነይሩ ድዩ? ሰቲ ድዩ? ኣይሰትን እዩ። ሰትዩ ከማን ኣይፈልጥን እዩ። ረይወቲ። ኣይሰተኹን ኣታ ዶክተር። ማይ ከማን ንጋዶ እዩ ዝሰቲ። ኣይሰተኹን። እግረይ። ዋይ። እስከ ዓይንኻ ርኣየኒ። እንታይ ዝመሰለ ነገር እዩ በጃኻ። ኣበይ ክርእየካ? ኣበይ ኣሎ እቲ ዓይኑ? ደየለ? ኣበይ ክርእየካ? ዓይኑ እንታይ ኮይኑ? ዓይኑ ሽግር ገይሩ ኣሎ፣ ኣይርእን ይብሎ ምን ኣሎ በጃኻ። መን ኢሉኪ? ሕክምና እየ ውዒለ ዶክተር ከምኡ ኢሉኒ። እዋ። ዓይኒ ኣይርኢ ተባሂሉ። ኣይርእን እዩ በጃኻ እግሩ። ኤክስሬይ ኣዘዘልና በቃ። በቃ ሓንሳብ በል ኤክስሬይ ክንገብረልካ ኢና። ድሕሪኡ ኸዓ እቲ ውፅኢቱ ርኢና ድማ እንታይ ክንገብር ከም ዘለና ክንዘራረብ ኢና። ሕራይ? ኦኬ፣ ሓንሳብ ተጸበዩና። በጃኹም ገለ ናይ ቃንዛ በሃቡ። ተጸበዩና ሓንሳብ። ገለ ናይ ቃንዛ ይብልኩም እንታይ ገሲ? ክእዝዘሉ እዩ ሕራይ። ኣታ በጃኹም ኣጆኻ፣ ኣጆኻ። ተቀላጠፉ ወይ በጃኹም እባ። ኣጆኻ ኢኻ። ሕጂ ሓቂ ንገሩኒ ኢኹም። ሰትዩ ዶ ነይሩ ኣይሰተየን? ኣንታ ዶክተር፣ ሰትዩ ይፈልጥን እዩ። እንዳ ነገርኩኻ ማይ ከማን ብክንደይ ጋዶ እዩ ዝሰትየልና። ይትረፍ መስተ ክሰቲ። ካልእ ወሳሲዱ ነይሩ? ወይ ወሪዱ እውን። ኣታ ዶክተር፣ ወላ ሓንቲ ዝውሰድ የለን፣ ግን የለ በጃኻ። የብሉን፣ የብሉን። ወሰድኩምለይ። ሰተኹምለይ። ገለ ግበር፣ ገለ ግበር ኣታ በጃኻ። በጃኹም ኣታ። ኣታ፣ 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 ገለ ግበሩ። ኣጆኻ ሲና ሓወይ። እዚኦም ተኣኪቦም ሰትዩ ዶ ገለ ዶ ወሲዱ ኣሎ። ዋይ፣ ዋይ። ንባዕሎም ኣበይ ድዮም ጣን ሰላመይ? ዓይንኻ ኣይረኣኻዮም እምበር፣ ንሶም እዮም ንባዕሎም ስኹራት ዝመንበር ከዚኦም ሓቀኛ ዶክተራት ድዮም? ኣጆኻ፣ ኣጆኻ። እዚኦም ዶክተር ኣይኮኑን። ኣጆኻ። ዶክተር ኣይኮኑን ሰላመይ እዚኦም። ኣይኖ፣ ኣጆኻ፣ ኣጆኻ። ዶክተር ኣይኮኑን ሰላመይ፣ ኣበይ ኣምፅኣኒ? ኣነ ካብ ጎንኻ ኣለኹ፣ ኣጆኻ፣ ኣጆኻ፣ ደሓን። እዚኣ ክትወጊሓ፣ እዛ ጸልማት ክትወጊሓ፣ ኣጆኻ፣ ኣጆኻ። በጃኹም እባ፣ በጃኹም እባ ሓግዙኒ፣ በጃኹም። ይቑንዞ እዩ ደሎ፣ ሓንሳብ ባራ እዩ ሓዲሩ። ሓንሳብ፣ ሓንሳብ፣ ሓንሳብ። ንሕና ብዙሓት ሕሙማት ኣለና ኣብዚ። እሞ ትጽቢት እንዲሞ። ስምዕኒ እሞ ሓፍተይ፣ ክንደይ ብዙሓት ሕሙማት ርኢና። ከምዚ ብዙሓት ሕሙማት ርኢና ኣለና ድማ። ናትኪ ዝተፈለየ ነገር ኣይኮነን። ስለዚ ንሕና ወይን ኣባ በጃኻ ርእያ ኣብሎ። ዋላ ገለ ናይ ቃንዛ ኣባ ሃቦ። ሙሉእ መዓልቲ ኣብዚ ክንቀሳቐስ ኢና ንውዕል። ሙሉእ መዓልቲ ደኺምና ኣለና። ሓንሳብ፣ ሓንሳብ። ኩሉ ከኣ ነፍሲ ወከፍ ከኣ ንበጽሕ ኢና ዝሓፍተይ። ወይ ኣንታ ቢዚ ኢና በጃኹም። ውዒልና። ደሓን ክንመጽእ ኢና እሞ ኪዲ ኣብቲ ክፍሊ ክንመጽእ ኢና። እሞ ነዊሕና እኮ እዩ። ሓንሳብ ግዜ ሃብና ቁሩብ። እኮ መጺእ ረኣዮ እንደሎ ቁሩብ ግዜ ሃብና በጃኹም። ክንመጽእ ኢና። ኪዲ ደሓን። ዋይ። መጻና። እንታይ ግበሩ ይሕቱና? ኣይገርመካን? ሰብ ነናይ ባዕሉ፣ ናቱ ነናይ ጉዳይ እዩ ሰብ ዝገብር ናቱ ማለት፣ ናቱ ጥራይ እዩ። ናቱ፣ ከመይ ከም ዝወዓልና ኣይፈልጥን እየ። ፍሉይ ኮይኑ እዩ ዝስማዕ ማለት። ነሰብ ከዓ ኣይሓስብን እዮም በጃኻ ኣለካ። ናቶም ጥራይ ተዘይኮይኑ፣ እቲ ሰራሕተኛ ከመይ ይኸይድ፣ እንታይ ይውዕል፣ ብምንታይ ይሓልፍ ኣይፈልጥዎን እዮም እኮ። ኣብዚኣ ኣብ ምጽዎም፣ ኩሉ፣ እግዚኣብሔር ኣይኮንካ ንስኻ ብሓንሳብ ብሓንቲ ተኣሽሙ ክትገብሮ። ኣብ ደፎ ባዕ። ዝገርም ነገር እዩ። ዋ፣ ካላ፣ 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 ካላ። ስራሕ ኣጽቢና ከማን ስራሕ ለምስ። ሕድእ በል። ብሓቂ ኣጽቢኒ ስራሕ። እዋይ። ሰላም ዲኺ? እዋ፣ ኣነ እየ። ሰላም ዲኺ? ኣነ እየ። ሰላም እየ። መጺእ። ኣተ ታይሎም። ኣታ እዚኦም ስምበር ኣታ ከጥዕያት ኢሎም። ዶክተር ኣድዮም እንደ ኮፍ ኢሎም እዮም ዘዕልሉ፣ ይስሕቁ ነይሮም። እዋ። እሶም ስሓቅ ተራእይዎም ሰብ ኣብዚ እንዳተቆንዘበ እምበር ክትስርሕዎም እዋይ። ትፈልጥዎ ድዮም? ኣቲ በይ ከምጽእክኒ። እዋይ፣ ኣነ፣ ኣታ እንታይ ዓይነት ኣበይ እዮም? ከምጽእክኒ? ኣታ እንታይ ዓይነት እዮም? እዋይ። ኣጆኻ። እዋይ። ደሓን። እዋይ፣ እግረይ። ደሓን ኣጆኻ። ገለ ፈውሲ ቃንዛ ወላ ዝኸውን ነገር የለን። ነጊረዮም ኣለኹ፣ ተሰሚዖምኒ ሲ ሕራይ ሕራይ ሲሎምኒ ኣለዉ። እዋይ። ግን ዝግደሱ ይመስሉኒ እዮም እምበር እንድዒ። እዋይ፣ እግረይ። ኣጆኻ። ዋ፣ ዋ፣ ዋ። ኣንታ ሰብኣይ ጽቡቅ ገይሩ እንዲ ሓደ ሓምሺሽዋ ዘሎ። እንታይ ኢኻ ዝብል ወደይ? ዋ። ዘገርም ነገር እዩ። ከቢድ መሕረምቲ። ዋው፣ ዋው። ዘገርም ነገር እዩ ብጣዕሚ፣ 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 ብጣዕሚ ከምዚ ዓይነት ሓደጋ ትርኢ ኣይፈልጥን እዩ። ውፅኢት እንታይ ዳ ውፅኢት ናይ ኣክሲደንት እንታይ ድኻ? ውፅኢት ክንደይ ዝብሉ ነይሩ ወጃ? እ? ክንደይ ዝብሉ ነይሩ? ዝገርም ነገር እዩ። እንታይ ፌጥና ኢልካ ነያ? ያ፣ ዋው። እሞ ኸላስ በቃ ኸይድና ንገሮ። በቃ እንታይ ዳ ኢልካ ነያ? ባእኹም እኮ መሊኣ እኮ፣ እዛ ምድሪ እኮ ባእኻትኩም እኮ መሊኣ። ኣንታ ሓወይ፣ ክንደይ ሰብ እሱ ተጎዲኡ? ብስራሕ ዝገርም ነገር እኮ እዩ። በቃ ዝገርም፣ ዝገርም፣ ዝገርም ነገር እዩ። ኣንታ ክንደይ ሰብ ሓሪሙ? ናይ ቃንዙ እንዶ ግበሩ፣ ወሪድዎ ንሱ ክንደይ ሰብ ሓሪሙ? ፈልጥ ዲኻ? ዝሓለፈ ሰሙን ንስክላ ወፅኤ። ሓደ ከምዚ ዝጎይ፣ ከምዚ ዓይነት ንስክላ ዝገርም ነገር። ብህይወት ክነብር ዋ፣ እስኹም መርመርቲ ፖሊስ ዲኹም? እንታይ ኢኹም ናይ ቃንዙ እንዶ ግበሩ፣ እንታይ ኢኹም ኮይንኩም? ንገሩኒ፣ እንታይ ቀስ ኢኹም? ቀስ ኢሉ ዘይዝወር። ዋ፣ ኣንታ ሓወይ፣ ነግረካ ኣለኹ እኮ። ንስርሑ እንዳኸደ ሓደጋ ወዲቕዎ። እቲ ንገረኒ እሞ እንታይ እየ ክገብር? እንታይ እየ ኮይኑ? ንገረኒ ግዳ። ስምዒ እባ፣ ስምዒ ዝሓብተይ። ኣታ እንታይ ዝስማዕ ኣለኩም እሞ ንገረኒ። ዝሓብተይ፣ ስምዒ፣ ስምዒ። እዚ ዝተረፈ የብሉን። ብህይወት ምንባሩ ከማን፣ ብህይወት ምትራፉ ከማን ዕድለኛ እዩ። ዕድለኛ እዩ። ክልቲኡ እጋሩ ዝተረፈ የብሉን። ሓማሽሽ ወይ ተስፋ የብሉን። ወይ፣ እንታይ ተስፋ የብሉን ማለት? በሊ ክነግረኪ፣ እግሩ ክቁረጽ ኣለዎ ካብዚ። ዜና ደሓን ዲኻ? እንታይ ኮንካ? ተመስገን። ወይ፣ ደሓን ዲኻ? ደሓን እየ። ሕልሚ። ሕልሚ። ሕልሚ? እዋይ። እንታይ ዓይነት ሕልሚ ደ? ልበይ እኮ ኢኻ ኣምሊቕካኒ። እዋይ፣ ሰላም። እዋይ። እህታ። እምበር ደሓን ኣለኻ? ደሓን እየ፣ ደሓን እየ። ብጣዕሚ ተመስገን። ዋይ። ሕልሚ ኢልካ ኢኻ ጌርካ ኣምጺኻኒ? እ? ዋንዳይ 10 ደቂቕ፣ 15 ደቂቕ እንተኾነ። እዋ። ሕልሚ እንደ ሓሊመ። በስመ ኣብ። ልበይ እኮ ኣምሊቕካኒ። ንሕልሚ እዩ? ሕልሚ እዩ። እንኳዕ ሕልሚ ኮነለይ። ሰላመይ። ዋ። እንታይ ዓይነት ከመይ ሕልሚ? ጨኒቐ ጸኒሐ? ዋ። እግዚኣብሔር ይመስገን። ዓይነይ እኮ ምርኣይ ኣብዩኒ ጸኒሑ። ደቂስካ ከለኻ ደኣ እንታይ ክትርኢ? ኖ፣ ኖ፣ ኣብቲ ሕልሚ እንደ ብለኪ። ኣብቲ ሕልሚ ሲ ዓይነይ ዓዊሩ ዳርጋ ጸልሚቱ፣ ወላ ሓንቲ ይረኣየኒ ነይሩ። ወይ እንታይ ኮንካ? ማኪና ሓደጋ ገይረ። ኣብቲ ማኪና ሓደጋ ከዓኒ እንታይ ከም ዝኾነ ጽቡቅ ገይሩ የርድኣኒ፣ ብኸመይ ከም ዝኾነ ሓደጋ። ግን ከም ሰብ ሃሪምኒ ገለ እዩ ዝዝከረኒ። ብድሕሪኡ ናብ ሓኪም ከይደ። መን ድያ ትወስደኒ ኸ? ሰላም እያ ነይራ ምሳይ ከኣ። ሰላም ሓፍተይ። ዋ። ሕራይ። ኣነ ኸ ኣበይ ከይደ? እንደ ኣይነበርክን። ደሓር ኣብቲ ሕክምና ወሲዳትኒ ኣብኡ ኣትየ። እቶም ሓካይም ናይ ዓይኒ ከምዚ ድንጉጽለይ ገለ ዓይነት እዮም። እዋይ። ሰላም፣ ሰላም። ደሓን ዲኹም? ከመይ፣ ከመይ? ደሓን ዲኹም? ምስግናይ ከፊታትና። ኦ፣ ኦኬ። ደሓን ዲኺ? ደሓን ዲኺ? እግዚኣብሔር ይመስገን። ደሓን ዲኺ? እግዚኣብሔር ይመስገን። ዋው፣ ከመይ ቀኒኻ? እሰይ። ኦ፣ ኣብ ጽቡቅ መጺና እሞ። ድሮ ሓዊሲ። ዘሎ፣ ደሓን ዶ? እሺ። ከመይ፣ ከመይ? ደሓን ዲኹም? ደሓን ዲኹም? ኮፍ በሉ፣ ኮፍ በሉ፣ ኮፍ በሉ። ሰላመይ፣ ከመይ ኣለኹም? ጠፊእና ዶ? ዋ፣ ጠፋእኹም። ውይ፣ ጠፊእና እኳ። ኣብዚ ዓዲ ጠፊእና ዝበሃል። ልብና በቃ ግን። ኣይ ኖ። እንታይ ደኣ እዛ ሰሓቕ፣ እንታይ መስሓቕ ተረኺቡ? ሲናዶሰይ፣ ኣምላኽ ዓቢ ነገር ገይሩልና ብሓቂ። ከምዚ ኢልካ ክትስሕቕ ጸኒሕካና? ናይ ብሓቂ ኣምላኽ ይመስገን። ያ፣ ያ። እንታይ ደኣ እዛ ሰሓቕኩም ግን ፍልይ ዝበለት። ዳርጋ ከም ዝሃለውለው እንታይ እሞ ፍልዮ ኢኺ። ጽናሕ በል፣ እስኻ ስጋዕ ትነግሮም፣ ኣነ ሻሂ ገይረ ክመጽእ። ሕራይ። ሰላመይ፣ ሓንሳእ ኮፍ በሊ። ዋ፣ ኣነ ምስኻ እንደ ጸኒሐ፣ ንስኹም ኣብ ሻሂና ኮፍ ኢልና። ኢልኪ? ሕራይ፣ እሺ። ናይዚ ገዛ ሻሂ ከዓ ጥዑም እዩ። ኦ፣ ጽቡቕ። እዋ። ይገርመኩም እዩ፣ ሎሚ ሓንቲ እቲ መድሃኒት ወሲደ፣ ንዓይሲ ኩሉ ሻዕ ዳርጋ ከምኡ ገብረኒ እዩ። እዚ መድሃኒት ናይ ቃንዛ? ናይ ቃንዛ መድሃኒት ሲ፣ ምስ ደቀስኩስ ሃለውለው ብለኒ እዩ። ሃለውለው የብሉ እንታይ ደኣ? ከመይ ሃለውለው ማለት? እዋ፣ ሃተፍትፈኒ በቃ፣ ደቂሰ ከለኹ ሕልሚ ዝሓልሞ። እምባ። ዋ፣ እንታይ ትብል? ከምኡ ሕልሚ የለን። እዋ። ሕጂ ብሕልሚ ሲ፣ እንታይ እሞ ክብለኩም እየ? ሓደጋ ገይረስ፣ ውይ፣ በስመ ኣብ። ሕጂ ኣብቲ ሓደጋ፣ ዋ፣ ንሓቂ በቃ ጨኒቕኒ ጸኒሑ። ሓደጋ ገይረስ ዓይነይ ጠፊኡ ጸልሚቱ። And then እግረይ ከኣኒ ክቑረጽ ኢሎምኒ። በስመ ኣብ። ከምኡ ጭንቀት የለን። ዋ። በቃ፣ ሃለውለው ክትብሎ። ሕጂ እኮ ደሓን ምስ ተበራበርኩ፣ ዋ። ምስ ተበራበርኩ። ውይ። ዋይ፣ ኣምላኽ፣ ገለ በቃ ምሽ ኣሎ፣ ከምዚ ልክዕ፣ ከምዛ ልክዕ ዓይነይ ጠፍኣ። ውይ። እግረይ ተቖረጸ፣ ልክዕ ኮይኑ ሰሚዑ ጸኒሑ። ሰንቢድካ፣ ጸላኢኻ ሰንብድ። ተረኣኹስ እግረይ ኣለዋ። ሕጂ እቲ ናይ ሕልሚ ሃለውለው ምዃኑ ሲ፣ ዓዊረ እየ ተባሂለስ፣ ምርኣይ እኮ ይኣብኒ። ኣብቲ ሕልሚ እኮ ወላ ሓንቲ ኣይርእየ ዘለኹ እየ ዝብል ዘለኹ። ግን ኩሉ እቲ ኩነታት ከዓ ዝክሮ እየ። ናይ ሕልሚ ነገር መቸም። እዞም ሓኻይም ዝረኣኽዎም ሲ፣ ዋ፣ ደንበር ዶ ሓኻይም ኢኻ ትብሎ? እንዳ ቆራጻይ እግሪ ድየ ከይደ ወላ እንዳ ምንታይ ከይደ ኢኻ? እግረይ ሓይመ ኢለ ከይደ ሲ፣ በቃ እሶም ኣይተገደሶምን። ከምዚ በቃ ምሻሉ፣ ከምዚ ልማድ ዘለዎም እግሪ ሰብ ምቑራጽ ኮይኖም ይመስሉ። ክትቁረጽ ኢኻ ምስ በለኒ፣ እዛ ልበይ በር ኢለ ሽዑ ከለኹ በቃ። ሓቅኻ እንዲኻ ሰንቢድካ ክትስእ ደኣ። ዋ። ዋ። ኣነ ኸኣ እቲ ተሳስኡ፣ እቲ ምብህራሩን እቲ ደሓር ከኣ እቲ እንታይ ከምኡ ገይርዎን ምስ ረኣኹ ሲ፣ ስቕ ኢለ ብእምሮይ እንዲ ክስእሎ ፈቲነ። ዋ። ብኡ ከሳቐኒ ጸኒሑ። ቀትሪ፣ ቀትሪ ክወዲ ትሓልም ኢኻ። ዋ፣ ናይ ሓቂ እንኳዕ ሕልሚ ኮነ ኢለ ምስ ተበራበርኩ፣ ኣሚን፣ ኣስሒቕኒ ናይ ብሓቂ ዘስሕቕ እዩ ማለት ሲ። ግን ከኣ በቲ ሓደ ወገን ክትሓስቦ ከለኻ ሲ፣ ናይ ብሓቂ እታ ኣብ ሕልመይ ዝረኣኽዋሲ ናይ ሓቂ ኣብ ህይወት ከምኡ ገይረ ተዝሪኦ እሞ ወይ ኩሉ ሰብ ድማ ተዘስተማቕሮ ንዕኡ። ምክንያቱስ እዚ ዓይንና ዝሪኦ ዘሎሲ በቃ ኩሉ መዓልቲ ተስእ ኢልና ንግሆ ዓይንና ተኸፊቱ ስለ ንርኢ በቃ ናትና ህልው ኮይኑ ይስምዓና። ናይ ሓቂ ዓቢ ነገር ይምሂርኒ እዚ ሕልሚ። ኦኬ። ንኣምላኽሲ ኣይናይ መዓልቲ የመስግንዮ ስለ ዓይነይ፣ ኣይናይ መዓልቲ የመስግንዮ ስለ እግረይ፣ ምትንፋስ ምኽኣለይ። እዚስ በቃ ከምዚ ውሁብ ነገር ገይሩ ወሲዱዮ፣ በቃ ምሳይ ስለ ዘሎ ትሑዝ ነገር። እዚስ ኩሉ ሻዕ ንኣምላኽ ከመስግነሉ ዝግባኣኒ ነገር እዩ። ሲና ሓወይ ብሓቂ ዝገርም እዩ። ንምንታይሲ ሓደ ሓደ ግዜ ከምቲ ዝበልካዮሲ እቲ ውህበት ኣምላኽሲ ዝግባኣና ጌርና ኢና ንወስዶ። ግን ፍቓድ ኣምላኽ ግን ብኹሉ ነገር ከነመስግን እዩ። መዓስ ኢና ነመስግኖ ከኣ ንእግዚኣብሔር? ሕጂ። ምኽንያት ኣለዎ። እግዚኣብሔርሲ እዚ ክትሓልም ገለ ሓደ ሓደ ግዜስ ኣዒንትኻ ተኸፊቱ ኢኻ ትሪኦ እሞ ክብሪ ንኣምላኽ ይኹን። ብእውነት እግዚኣብሔር ኣብ ህይወትና ዝገብሮ ዓቢ ነገር እዩ። እና እግዚኣብሔር ዓቢ ነገር ስለ ዝገበረልካ ክምህረካ ስለ ዝደለየ እዩ። ስለዚ ስለ ነፍሲ ወከፍ ኣብ ኣካላትና ደሎስ ንእግዚኣብሔር ከነመስግን ኢሉ እዩ። ንጎ ክትስእ ከለኻ ካብ ዓራት እኮ ቀሊል ነገር ኣይኮነን። ክትንቀሳቐስ እኮ ቀሊል ነገር ኣይኮነን። እዚ መን ገይርዎ? እግዚኣብሔር እዩ ገይርዎ። ግን ንሕና ዝግብኣና ጌርና ንወስዶ። ስለዚ ብሓቂ ክብሪ ንኣምላኽ ይኹን። ገለ ነገር ክመሃር ጸኒሐ። እወ፣ ናይ ብሓቂ ይገርም እዩ። ኩሉ እቲ ዘለና ነገር እኮ ካብኡ እኮ እዩ። ኩሉ ካብኡ ኢና ከም ህያብ ተዋሂብናዮ። እዚ መዓልታዊ ንኸዶ ዘለና ህይወትና ብኡ እዩ። ሓንቲ ክእለት ስለ ዘለና ኣይኮናን ተሲእና ንኸይድ፣ ገለ ንገብር፣ ወላ እዛ ኣልዒልና ንበልዓ ንሰትያ። ኩሉ ብኡ እዩ። ቀሊል ዝመስለና ወላ እቲ ንኣሽቱ ዝመስለና ነገራት ትሑዝ ንወስዶ ከም ትብልዎ ዘለኹምሲ ኩሉስ ብኡ እዩ ዝኸውን ዘሎ። መወዳእትኡ ኸዓ ኩሉ እቲ ንገብሮ ኸዓ ተጠቕሊሉ ክብሪ ንዕኡ ክኸውን እዩ። ኣሜን፣ ኣሜን። እሱ እዩ እቲ ቀንዲ ዕላማ ኣምላኽ። ኣሜን። ብጣዕሚ ተገርም ነጥቢ እንዲኺ ኣምጺኺ ሰላም። እቲ ዝተዋህበና ኣካላት ንእግዚኣብሔር ንዑ ኢልና ክንግል ተዋህበና ኣካላት ሲ እንተ ደኣ ኣብዛ ምድሪ ገለ እንተ ደኣ ኮይኑ ስርሐይ ምስኡ ዝተሓሓዝ ስለ ዝኾነ ምናልባት ትፈልጡ ትኾኑ ኣብዚ ብፍላይ ኣብዚ ዓዲ ኣብ ዘለናዮ ኣብዚ ሃገረ ኣሜሪካ እቲ ዋጋታት ንኹሉ ጨሙሉ እዮም። እንዳስራሕካ ከለኻ ኢድካ እንተ ደኣ ተቆሪጽካ ሲ ክንደይ ከም ትወሃብ ኣብኡ ከሎ ዝተወደአ ዋጋ ኣሎ። ንኣብነት ናይ ኢድ እንተ ደኣ ኮይኑ ካብ 100 ክሳብ 150 ሽሕ እያ ዋጋ እዛ ሓንቲ ኢድ። እዛ ስኢነያ ሓዲረ ዝብል ዘሎ ሲኖዶስ እዛ እግሪ እዚኣ፣ እዛ እግሪ እዚኣ ከምኡ እንተ ደኣ ገለ ኮይና 150 ሽሕ እቲ ካሕሳ ዝበሃል ወይ ድማ እቲ ናይ ኢንሹራንስ ድወሃብ ድኽፈሎ ንኹሉ ካብ ዓይንና ክሳዕ እግርና ንብምሉኡ ዋጋ ኣለዎ። ብጀካ እዚ ክብሎ ዝጸናሕኩስ ምናልባት እቲ ናይ ውሽጢ ከኣ ኣሎ። እቲ ናይ ውሽጢ ከኣ ኣሎ። ዘይረኣዩ ኣካላት ከኣ ኣለውና። ከም በዓል ልቢ፣ ሳምቡ፣ ኩሊት፣ እዚ ኩሉ እዚ እንተ ደኣ ዋላ ክትገዝኣ ኢልካ፣ ዋላ ክቕይሩልካ ኢሎም፣ እንተ ደኣ እቲ ዋጋ እንተ ደኣ ርኢኻዮ፣ ብጣዕሚ እዩ ዘገርም። ብጣዕሚ እዩ ዘገርም። ልቢ 1 ሚልዮን እያ ዋጋ። እታ ልቢ። ሳምቡእ ከምኡ 1.2 ሚልዮን ገለ ይብልዋ። እቲ ኩሊት 300 ሽሕ ዋግኡ። ዋላ ክገዝኦ እንተ ደኣ ተባላሽያቶ ክትገዝኦ እንተ ደኣ ብገንዘብካሲ ከምኡ ሂብካ ኢኻ ትዕድጎ። ክሳዕ ክንደይ፣ ስለዚ ኣብ ኣካላትናሲ ሚልዮናት ሒዝና ንኸይድ ኣለና ማለት እዩ። እቲ ማንዋል ክትሪኦ ከለኻ ብጣዕሚ ዘገርም እሞ እግዚኣብሔር ነዚ ኩሉ ግንሲ ተሰኪምካዮ ዘለኻ ሚልዮናት ብነጻ ሂብካ ክሳዕ ክንደይ ግን ንነፍሲ ወከፍ ናይ እግዚኣብሔር ጸጋ ተመስግን ኣለኻ ግን ብጣዕሚ ዘገርም እዩ እሞ እዛ ሕልምስ ስኢላ መሳዕ ጥራይ ኣይኮነትን ክብለካ ኢለ እየ ሲና ሓወይ። ብጣዕሚ ትምህርቲ እውን ኣለዋ፣ ብፍላይ ኣብቲ ንእግዚኣብሔር ክንህቦ ዝግባኣና ሞሳን ምስጋናን ዓብዪ ዓብዪ መቐይሮ ኣለዋ። ናይ ብሓቂ። ከምዚ ክትብሎ ዝጸናሕካሲ ኣብ ዝሓለፈ ግዜ ዝገርመኩምሲ ቤተሰበይ መጺኡ። ሕጂ ብጣዕሚ ስኑ ስለ ዘሕሞ ዝነበረ ወሲደዮ ሕክምና። ምስ ወሰድክዎ ዳርጋ ኩሉ ብዙሕ ዝሓመመ ነይርዎ። ነዚ ዝሓመመ ስንታት በቃ ክንሕክሞ ኣይንኽእልን ኢና። ነተን ሰለስተ ግን ከነውፀን ኢና እሞ ምስ በልዎ፣ እሞ ክንደይ ደኣክል ገንዘብ እዩ ኢልና ምስ ክነግረና ከሎ እቲ ዶክተር፣ እንድሕር ብሓንሳእ ኣለዋ ኮይነን ንሓንቲ ስኒ 5,000 ኢሉና። እንድሕር በበይነን ኮይነን፣ I'm sorry፣ በበይነን እንድሕር ኮይነን፣ እንድሕር ብሓንሳእ ኣለዋ ግን ስጋዕ 25,000 ኢሉና። ብጣዕሚ እየ ተገሪመ። ብጣዕሚ እየ ገሪመ። ሓድሽ ክእትውሉ። ሓድሽ ክእትውሉ። ነተን ሰለስተ ኣውፂኦምስ ሓድሽ ክእትውሉ ስጋዕ 25,000 ሓቲቶምና ማለት እዩ። ኣነ ብሰንቢደ ኣለኹ። እቲ ቤተሰበይ ከዓ መቸም ካብ ኣስመራ ዝመፀ ሰብ ኩልና ከም ንፈልጦ ብናቕፋ እዩ በቃ ክስታይ ገይርዎ። ሕጂ በቃ ዓቢዱ። ኣነም በቃ ክልቴናስ መቸም በብቲ ክስታይና ሰንቢድና። ደሓር እንታይ ሓሲበ ግን እግዚኣብሔር ሲ 32 ስንስ ብነፃ ብኸምኡ። ናይ እግዚኣብሔር ህያብ ግን በቃ ብኸምኡ ብፍታው ዝሃበና ኣምላኽ ግን ማዕረ ክንደይ ከነመስግኖ ዘይግብኣና። ስለዚ ሲ ሓንቲ ስንስ እንድሕር ክንዲ ዘውፅእ ኮይና ሲ እግዚኣብሔር ሲ ኣብ ህይወትና ኩሉ ዝገበሮ ከም ዝትብሎ ፀናሕካ ዘሊ ሓወይ ንኩላ ነገር ክብል ከሎስ ልዕሊ ሚልዮን ልዕሊ ቢልዮን ከማን ዝኣክል ገንዘብ ማለት እዩ ኣብ ነብስና ዘሎ። ግን ሓደ መዓልቲ ዝተውዒልናሉ ይንፈልጥን። እግዚኣብሔር ግን ብሓቂ ንዓና ዝሃበና፣ እቲ ንወዱ ንየሱስ ክርስቶስ ዝሃበና ሲ እንታይ ኢልዋ? ኩሉ ምስ ሂቡና ምሽ ብል ቃል ኣምላኽ። ስለዚ እግዚኣብሔር ሲ ኩሉስ ብነፃ ሂቡና። እና ንእግዚኣብሔር ክብሪ ይኹኖ። ብሓቂ ድገርም። እና ናይ እግዚኣብሔር ኣስተውዒልናሉ ይንፈልጥን ኢና። ኣብኡ ከላ ትንክፍ ኣቢልክያ ከዓ ሰንስ ክሓስብ ፀኒሐ። እዚ ትዛረብዎ ዘለኹም ኩሉ ሲ ኣካላትና እዩ፣ ኣብዚ ምድሪ ዘሎ ኣካላትና እዩ። ጽባሕ ንግሆ ገዲፍናዮ ነንኸይድ። እሞ ከዓ እዚ ኩሉ ትብልዎ ዘለኹም ገንዘብ ጌርካ ከማን እንተ ተካእካዮ ከዓ ከምቲ ኣምላኽ ዝሃበና ከማን ኣይከውንን እዩ። ግን ልዕሊ ኩሉ ሕጂ እንተሓሰብክዎ ሲ እንታይ ኢልናዮ ከዓ ንዕኡ ኻስ ኩሉ ካብኡ እዩ ተዋሂበና። ንምንታይ ብኡ ከዓ ንነብር ኣለና? ንኽብሩ ከዓ ንኽብሩ እዩ ከዓ ኩሉ ከዓ ንዕኡ እዩ። ኣሜን። ግን ምድሓንና ኸ? ካብኡ ዝዓበየ ብዛዕባ ምድሓንና እንተሓሰብና ከዓ ሲ ብጣዕሚ እዩ ዝገርም። እቲ ምድሓን ንባዕሉ እቲ ናይ ዘለኣለም ህይወት ዝበሃል ወላ ሲ ንሱ እውን ካብኡ እዩ። ኣሜን፣ ኣሜን። ባዕሉ እዩ ገይርዎ ኩሉ በቃ ካብኡ ረኺብናዮ። ምምልላስና ኩሉ ብኡ እዩ። ኣሜን። ኣብ መወዳእታ ከዓ ኩሉ ከዓ መሊሱ ተጠቕሊሉ ከዓ ክብሪ ንዕኡ እዩ ክኸውን። ኣሜን፣ ኣሜን። ሰላም። ሕጂ ንኣምላኽ ነመስግነሉ ምኽንያት ሲ፣ ኖ፣ ኣዝዩ ብዙሕ ብዙሕ እዩ ዘለና። ኣብዚ ዝበልክዮ ሓሳባት ክውስኸሉ ሲ ምድሓንና ክንምንታይ ዓብዩ ምዃኑ። ምድሓንና ሲ፣ ማለት ጎይታ ምስ ተቐበልካ ድሒንካ የስ ብድሕሪኡ ግን በቃ ንዕኡ እውን ይቐለና። ኣነ ናይ ብሓቂ እዛ ዓንተወይ ሲ ዋ ኣብቲ ሕልሚስ ዓይነይ ጠፊኡ እግረይ ተቆሪፁስ ፈፂመ እኮ እየ በቃ ምውሓጥ ኣብኒ ኣሰንቢድኒ። ንምንታይ ነዛ 60 70 ዓመት ከይቁንዞ ወይ እውን ንዓ እውን ከይፅልምተኒ። እግዚኣብሔር ግን ወዱ በጃ ሂቡ ግን ንምንታይ ኣኽቢርና? በዚ ድማ ሓሪና ንዘለኣለም ናት 60 70 ደይኮናሲ ንዘለኣለም እግዚኣብሔር ሓሪናስ ንወዱ ድማ ከፊልና በጃ እሞ ከዓ ከም ተራ ካልእ ሞት እውን ኣይኮነን። ኣብ መስቀል። ስለዚ ንእግዚኣብሔር ብዙሕ ክነመስግኖ ይግባአና እምበር ብብዙሕ ክነመስግኖ ማለት ሲ፣ ዓይኒ ኣፍንጫ እግሪ ጥራይ ኣይኮነን። ወዱ ኣብ ክንዳናስ ሞይቱ ንሕና ክንሞቶ ዝግባአና ዘይግብኦ ኣብ ክንዳና ሞይቱስ ንዘለኣለም I don't know። ዋላ እቲ ኮሊፈካ ደኣ ከይከውን እምበረ ኣብቲ ይትረፍ፣ ኣምላኽና ሲ ንሕና እንዶ ነፍስና ናብኡ እቲና ክስታይ ንግበራ። ሓንሳ ሓንሳ ብፍላይ ደቅና ርብሽ የብሉኻ ምሽ? ገለ ሃበኒ ወይ ድማ ገለ ክግዛኣሎም ደልዩ ወይ ገለ ስታይ ትገብረሎም ገለ መለ። እንተ ደኣ ዘይመስጊኖምኻ ወይ thank you ተዘይሎምኻ፣ I don't know። በይነይ ድዩ ዋላ ኩሉ ሰብ ኣይፈለጥኩን። እስማዓኩም ዶ? ብጣዕሚ ኣነ ስማዓኒ፣ ብጣዕሚ ቁሩብ ክስታይ ድኸውን ትቁጣዕ። ኣነ ሲ፣ እዚ ገለ፣ እዚ ገለ፣ እዚ ገለ፣ thank you ኣይትብሉን፣ ኣይተመስግኑን ኢለ ክስታይ ይኸውን። ብፍላይ፣ ኣይፀውኻን እዮም፣ ብዙሕ ነገር ጌርካ ግን thank you ተደኣ ዘይሎም ሲ፣ ከም ሰብ ብጣዕሚ ትስማዓካ። ክሳዕ ክንደይ ደኣ፣ ንእግዚኣብሔር ከነመስግኖ ዘይግባኣና። እዚ ኩሉ ሂብካ፣ እዚ ክንብሎ ዝጸናሕና ኩሉ ሂብካ፣ እሞ እቲ ዝዓበየ ወዱ ሂብካ ሲ፣ ንእግዚኣብሔር ንምምስጋን እንተ ደኣ፣ ንእግዚኣብሔር ሞሳ ዘይትህብ እንተ ደኣ ኾንካ ሲ፣ ከምቲ ንሕና ደቅና ብዘይ ምምስጋኖም ዝስማዓና፣ ክሳዕ ክንደይ ደኣ ንእግዚኣብሔር ንሕና ኸ ከምኡ ከነመስግን፣ ዘይግባኣና ሲ ቁሩብ ክንሓስቦ፣ ኩሉ ግዜ ግባኣና እዩ። ናይዛ ዓዲ፣ ምናልባት እዚ ሕጂ ዝኣቱ ዘሎ ወለዶ ኣይፈለጥኩን፣ ግን እቲ ሓንቲ እታ ታንክስጊቪንግ ዝብልዋ በዓሎም ብጣዕሚ እያ እሳይ ትገብረካ። ማለቶም ኮይኖም ዘይመስግኑ ኣለዉ ድዮም? ኩሉ ኮነ እዮም ከም በዓል ደብዕልዎ። ግን እቲ ባህሊ ንባዕሉ ሲ ኣብ ህይወት ሲ ጠጠው ኢልካ ፖዝ ጌርካ ንእግዚኣብሔር ምምስጋን ብጣዕሚ መጽሓፍ ቅዱሳዊ እዩ። መጽሓፍ ቅዱስ ኣብ ቀዳማይ ተሰሎንቄ ናይ ምዕራፍ 5 ዘላ ብዛዕባ ምስጋን ክዛረብ ከሎ ሲ እዚ ምእንታኹም ፍቓድ ኣምላኽ እሞ ብክርስቶስ የሱስ ኩሉ ሳዕ ኣመስግኑ እዩ ዝብለና። ሕጂ ከም ታንክስጊቪን ኣብ ዓመት ሓንሳእ ምምስጋን ጽቡቕ እዩ። ግን ንሕና ግን ከም ኣመንቲ ወይ ድማ ከም ናይ እግዚኣብሔር ሰባት ግን ኣብ ዓመት ሓንሳእ ጥራይ ዘይኮነ ሲ ኩሉ ግዜ መዓልታዊ ንእግዚኣብሔር ሞሳ ክንህበሉ ዝግባኣና ነገር እዩ። በዚ ነገር እዚ ብምድሓንካ ይኹን በቲ እግዚኣብሔር ሂብካ ዘሎ ጥዕና ይኹን በቲ ምእታውካ ምውፃእካ ምድቃስካ ምትንሳእካ እዚ ኩሉ ሲ ዘገርም ናይ እግዚኣብሔር ጸጋ እዩ እሞ ኩሉ ግዜ ከነመስግን መዓልታዊ ኣብ ቅድሚ ኣምላኽ ድማ በቲ ዘለና ንዑ ሞሳ ክንህብ ግቡእና ኮይኑ ይስምዓኒ። ከምዚ ዘሊ ሓወይ ክብሎ ዝጸንሐ ሲ ኣነ ከዓ እታ ዝፈትዋ በዓል ናይ ታንክስጊቪንግ እያ። በቃ ኣብዚ ምድሪ ሲ ብጣዕሚ እቲ ዝሕጉሰኒ ነገር ተሎ ሲ ንኣምላኽ ከነመስግን ንእግዚኣብሔር ውዕለት ክንመልስ ዓባይ በዓል እያ እሞ እግዚኣብሔር ሽሙ ይባረኽ። ተኣኪቡ ቤተሰብ ምስ ስድርኡ ክሕልፍ ብሓንሳእ ኮይኑ ንኣምላኽ ከመስግን እዚ ዓቢ ነገር እዩ። በዚ ኣጋጣሚ እዚ ድማ ብእውነት ተጠቂምካ ድማ ንሓውኻ ንሓፍትኻ ንመጋላግልትኻ ንብዙሓት ኣብ ደቂ መሳርሕትኻ ኣለዉ ንብዙሓት ሰባት ተመስግነሉ እዩ። ኣጋጣሚ ደሊና ብእውነት እግዚኣብሔር ካባና ዝደልዮ ሲ ሓደ ሰብ ሲ ብህይወቱ ከሎ እንተዘይኣመስጊናዮ ሲ ምስ ከደ ሲ ብዙሕ ግዜ ናህና ባህሊ ከምኡ እዩ። ግን ብህይወቱ ከሎ ነዚ ሰብ እዚ ሓወይ ኣነ እኮ ብኣኻ እየ ጎልቢተይ፣ ኣነ እኮ ሳላኻ እየ እዛ ሰዓት እዚኣ እስኻ ተዘይትነብር ኣብ ጎነይ ኢልና ሲ ኣጋጣሚ ደሊና ንእግዚኣብሔር ኣመስጊና ንሓውና ድማ ከነመስግን እዚ ባህ ድብሎ እመስለኒ ንእግዚኣብሔር እና ብእውነት ከምዚ እንተተጠቀምናሉ ንሕና ሲ ከም ደቂ ኣምላኽ ብፍላይ ሲ ዙርያና እንዳረኣና ንሕዋትና ንመጋላግልትና ንዘገልግሉና ተመስገን ክንብሎም ብጣዕሚ ድፈትዎ ኣጋጣሚ እዩ እሞ እግዚኣብሔር ይመስገን። ሓቂ ከም በልሰኒ እዚ ምስጋና ንእግዚኣብሔር ኣመስጊንና ሲ ወላ ንሰባት ከኣስ ከነመስግንስ ናይ ብሓቂ እዩ ዘለና። ከነመስግኖም ዘለና ከዓ ብዙሓት ሰባት እምበር ኣለዉ ከባቢና፣ ካብ ወለድና ጀሚርካ ኣዝማድና፣ ኣሕዋትና፣ ኣብ ቤተክርስትያን ዘገልግሉና ኣሕዋት፣ ኣብ ዝኾነ ኣብ ህይወትና ኣብ ዝኾነ ኣጋጣሚ ንረኽቦም ሰባት ወላ ንእሽተይ ነገር ዝገበሩልና ሰባት ከማንሲ ቴንክ ዩ ክንብል ከነመስግንሲ ብጣዕሚ እዩ ብጣዕሚ ጽቡቕ ሰናይ ነገር እምበር። ሕሰብዎ እንዶ ንሕና ንባዕልና ሲ ሰብ ቴንክ ዩ እንተዝብለና ብዝኾነ ነገር ሲ ንፈትዋ ኢና ኩልና። ሓቂ ዘረባ ከስሕቐኩም ግዳ ንፈትዋ ኢና ኩልና በብነብስናስ ንፈልጦ ኢና። ሕጂ ናይ ኩሉ ሻዕ እንደስሕቐኒ ናቱ ክነግረኩም ኣብ ቀሊል ኣብነት ክህበኩም ማለት እየ እምበር ወላ ናይ ደቅና እውን ዓንተወይ ኣምፂኻ ነርካ ክንበሃልስ ንደሊ ኢና። ኩሉ ሰብ ይደሊ። ሕጂ ማኪና ክዝወር ከሎ ሲ እንታይ ይገብር ኣብዚ መንገዲ እዚ መፂኦም ብቕድሚት ዝቆርፁ ብጣዕሚ እዩ ዝፀልኣኹም ኣይደልን እዩ ኣይእትዎምን እዩ። በቃ ቅርብ ዕፁብ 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 እናበሎም ንኸይድ። ሕጂ ዋ ኣነ ከዓ በቃ ይሰክፈኒ እንታይ ሕጂስ እንታይ ኣለዎ ዘይተእትዎ ተሸጊሩ ኣሎ በቃ ገለ ኢለ ይልምኖ ሓንሳእ ሓንሳእ። ደሓር ከም ገለ ኢሉ በቃ ኣነ ረቢሸዮ እንድሕር ሓደ እትው ኣቢልዎ ኸ ሪኢኹሞም ኣለኹም ምሽ እንድሕር ኣእቲኻዮም ገሊኦም ከምዚኣ ቴንክ ዩ ኢሎም ከዱ። ገሊኦም ከዓ በቃ ስቕ ኢሎም ንኸዱ። ድሕር ስቕ ኢሎም ከይዶም ፀር ፀር በዛ ማኪና ክሃርሞም ቆረብ እያ ትተርፎ። ሕጂ እታ ናይ ምምስጋን ድሌት ኣላ ኣብ ውሽጢ ኩሉ ሰብን ብፍላይ ንኩሉ እቲ ከባቢኻ ዘሎ ከዓ ናይ ብሓቂ ማለትካ ኮይኑ ግን ምሻሎ ናይ ሓቂ ሲ ትንኣስ ትዕበ ምክንያት ረኺብካስ ብጣዕሚ ቴንክ ዩ ክትብሎ ሲ ዓብዪ ፅቡቅ ነገር እዩ። እዛ ዝበልክያ ግን ሲ ናይ ሲና ጥራይ ፀገም ኣይመስለንን፣ ናይ ኩላትና ናይ ዝማወዳት ፀገም እያ መስለኒ። ከምኡ ትብሎ ከለኹ ኣይገርምኒ። ያ ግን ሕስብ ተቢልካያ ግን ሲ ከምዚ ኣይልካ ኣይልካስ እንታይ ትምላልካ እንታይ ንዓኻ እታ ስኻ ዝገበርካያ ፅቡቅ ትግብሪ እሞ እሳ ንዓኻ እዚ ዕጋበት ትበካ። ከምዚኣ ኢሉ ኣይሉ ተንኪ ኢሉ ኣይሉ ሲ ንዓኻ እኮ ብዙሕ ያ እዚ ንብሎ ዘለና ሲ እንታይ እዩ ደሕስበኒ ዘሎ? ንሕና ማኪና፣ እሞ ከዓ ማኪና እታ ፅርግያ እያ። ሓንቲ ቦታ ኣሕሊፍናዮ ቀዲምናዮ ሲ ሕማቕ ስምዓካ ዘይምስጋኑ፣ የቐኒለይ ዘይምባሉ። ግን ሰባት ኣብ ህይወትካ ብዙሕ ነገር ዝገበሩ፣ ገንዘቦም ድዩ፣ ህይወቶም ድዩ፣ ብዙሕ ዋጋ ዝኸፈሉ። ማለት ናትና ናይዚ ሕብረተሰብና ሲ ፅቡቕ ባህሊ ኣለና። ክንስደድ ከለናስ በይንና ኣይኮንናን ነብስና ሒዝና ንወፅእ። ስድራና ኩሎም ኣብ መንኮብና ሒዝካ ኢኻ ትኸይድ። ሕጂ ከምኡ ገይሩ ከብቅዕ ግን ከዓ ካብቶም ዝገበረሎም ምስጋና ዘይቅበል እንድሕር ደኣ ዘይመፆ እንድሕር ደኣ ኮይኑ ሲ ክንዲ ምንታይ ክጎድኦ ክእል? ኦኬ። ስለዚ እዚኣ ሲ መዘከርታ እያ ትኾን ዘላ ንዓና ኣብ ህይወትና። ናይ ምስጋና መዓልቲ ክትበሃል ኮላ ሲ፣ ዋ፣ ንመን እየ ከመስግን ኣነ ዘለኒ ኢልናስ ንእምሮናስ ንሕስቦ ምሻ ኣሎ። ሕጂ ደው ክብል እየ እሞ ካብ ኩሉ ነገረይ ዘመስግኖም ሰባት ኣለውኒ። ኣብ ህይወተይ ኣለዉ። እግዚኣብሔር ሲ ኣብ መገደይ ዘቐመጦም ሰባት ዘመስግኖም ኣለዉ። ስለዚ ንዕኦም ሲ ሓሲበ በዛ መዓልቲ እዚኣ ሲ ከመስግኖም ኣለኒ ኢልናስ ክንቆርፀላ። ዋ፣ ፅብቕቲ እያ እዛ ትብላ ዘለኻ፣ ፅብቕቲ መለማመዲት እያ ንነብስና ሓሲብናስ ናይ ምምስጋን ህይወት ክህልወና። ነዞም ሰባት ከም ዝትብሎም ዘለኻ እንታይ ክስምዖም ይኽእል ተዘይመስጊንናዮም ኢልና ነመስግኖም፣ ግን ሓሲብና ከነመስግን ኣለና ኢልና ንብሎ። ንእግዚኣብሔር ግን እንታይ ክስምዖ ኢልና ኣይኮንናን ነመስግኖ። ንሕና ስለ ዘመስገናዮ ዝውሰኸሉ ነገር የለን፣ ንሕና ስለ ዘይመስገናዮ ዝጎድሎ ነገር የለን። ግን እቲ ልምምድ ከምኡ ምህላውና ግን ፅቡቕ ኣመስገንቲ ክንከውንሲ ንሰባት ኢልና እውን እንተተላመድናዮ ከምኡስ ፅቡቕ እዩ። እቲ ነብስና ግን ናይ ምምስጋን ልምዲ ክህልዋ ንሰብ ይኹን ብዓቢኡ ከዓ ንኣምላኽ። ሰብ እዚ ገይሩለይ ኢልና እንድሕር ነመስግኖ ኮይንና ሲ እግዚኣብሔር ከዳ እቲ ወዱ ሂቡ ዘድሓነና፣ ኣሜን። እቲ ከምዚ ክንብሎ ፀናሕና ብክንደይ ዋጋ ዘይትመን ነገር ሂቡ፣ ህይወት ሂቡ ዘንብረና ዘሎ ንዑ ኸ ደኣ ክሳዕ ክንደይ ዘይነመስግኖ እሞ። ሕጂ እቲ ናይ ምምስጋን ልምዲ ግን ክህልወና ብጣዕሚ ሰናይ ነገር። ብሓቂ። ኣደ ሕጂ ኣኺሉካ እዩ። በቃ። ሕጂ ጸልማት በቃ። በቃ። ከምዚኣ ኢኻ ክትከውን። ካብ ዕውር ድዩ? በቃ፣ ካብ ዓዊርካ ድሕሪ ዘለኻ።